ከድንቕ ዶ? ዳንኤል ዮሃንስ ግራይ፣ ዓንዲ ሕቖ ኩዕሶ እግሪ ኤርትራ። ኣብ 1999 ኣብ ኣስመራ ኣብ ዝካየዱ ዝነበሩ ስፖርታዊ ንጥፈታት ብኣካል ከይደ ይዕዘበሉ ኣብ ዝነበርኩ ግዜ፣ ኣብ ኩዕሶ እግሪ ንግጥማት ኣስመራ ቢራ፣ ኣብ ኩዕሶ መርበብ ድማ ንጸወታ ዩኒቨርሲቲ ኣስመራ እዕዘብ ነይረ። ጋንታ ኩዕሶ እግሪ ኣስመራ ቢራ ካብ ህጻንነተይ ዝድግፋ ጋንታ እያ። ከመይ ኢለ ጀሚረዮ ምድጋፋ ኣይዝክሮን። መንቀሊ ክኸውን ዝኽእል ግን ካብ ህጻንነተይ ብነፍስሄር ጋዜጠኛ ሰሎሞን ኣበራ ዝቐርብ ዝነበረ ዜናታት ስፖርት ኣብ ድምጺ ሓፋሽ ክሰምዕ እንከለኹ ዝበጻእክዎ ስምዒት ኮይኑ ይስምዓኒ። ብተወሳኺ ኣብቲ እዋንቲ ኣብ ኣእዛነይ ዝመላለሱ ዝነበሩ ብዙሓት ተጻወትቲ እኳ ዝዝክር እንተኾንኩ፣ ፓቸ፣ ብሬታ፣ ግራይ፣ ባጆ ዝብል ኣብ ዝተፈላለየ ዓመታት ዝሰምዖ ዝነበርኩ ኣስማት ግን ፍጹም ኣይርስዖን። ኣብ መሰልጠኒ መምህራን ኣስመራ ኣብ ዝነበርኩሉ እዋን ድማ ሓንሳብ ፖቾፊልያ ኩዕሶ መርበብ ክርኢ፣ ካልእ ግዜ ስታድዩም ኣስመራ ኩዕሶ እግሪ ክዕዘብ ኣብ ዝመላለሰሉ ዝነበርኩ ግዜ፣ ነተን ብማዕከናት ዜና ውሽጢ ሃገር ጥራይ ዝፈልጠን ዝነበርኩ ጋንታታት ዞባ ማእከልን ዝፈልጦም ተጻወትትን ብዓይነይ ክርእዮም ኣድናቖተይ ክገልጸሎምን ዕድል ረኺበ ነይረ እየ። ኣብ ውሽጢ ሃገር እናሃለኹ ይኹን ኣብዚ ኣብ ስደት ንኩዕሶ እግሪ ሃገርና ምስ ማሕበር ኩዕሶ እግሪ ዓለም ፊፋ ኣተሓሒዘ ክርእዮ እንከለኹ ናብ ኣእምሮይ ዝመላለሰኒ ውልቀ ሰብ እንተሃልዩ ዳንኤል ዮሃንስ ግራይ ዝበሃል ስፖርተኛ እዩ። እወ፣ እቲ ኣብ ህጻንነተይ ኣብታ ዝፈትዋ ጋንታ ኣስመራ ቢራ ዝሰምዖ ዝነበርኩ ግራይ። ዳንኤል ግራይ ግን መን እዩ ኢለ ኣብ ዝሓተሉ እዋን ብዙሕ መልሲ ይረክብ ኣይነበርኩን። ድሒረ ግን ብዛዕባኡ ቁሩብ ክፈልጥ ክኢለ። ንሎሚ ካብ ዝተፈላለየ መወከስታት ዝኣኸብክዎ ሓበሬታ ኣብ ዓምዲ ከድንቕ ዶ ጀባእ ክብለኩም። ዳንኤል ዮሃንስ ግራይ መን እዩ? ዳንኤል ግራይ ዕድሉ ጸቢቑሉ ካብ ስታድዩም ኣስመራ ብዙሕ ካብ ዘይርሕቕ ገዛውቲ እምባጋልያኖ እዩ ተወሊዱ ዓብዩ። ከም ኩልና ህጻናት ድማ ንጸወታ ኩዕሶ እግሪ ቆልዓ ኮይኑ እኳ እንተጀመሮ፣ ንፈለማ እዋን ግን ኣብ ካልኣይ ዲቪዥን ምስ ክለብ በይሉል እዩ ክጻወት ዝጀመረ። ግራይ ማዕረ ማዕሪኡ ኣብ ዩኒቨርሲቲ ኣስመራ ብቐዳማይ ዲግሪ ከባብያዊ ስነ ፍልጠት ምምሃር ጀሚሩ። ብዛዕባ ምዕቃብ ሓመድን ማይን ድሕሪ ምምሃሩ ድማ ኣብ 1997 በቲ ዓውዲ ተመረቐ። ግራይ ከም ተጻዋታይ ኩዕሶ እግርን ሞያዊ ስርሑን ኣብ ካልኣይ ዲቪዥን ምስ ጋንታ በይሉል ኣብ 1991 ጀሚሩ። ኣብ 6 ኣዋርሕ ድማ ጋንትኦም ናብ ቀዳማይ ዲቪዥን ሰጊራ። ወዲ 19 ዓመት እንከሎ ድማ ኣብ 1992 ኣባል ሃገራዊት ጋንታ ኤርትራ ኮይኑ ተመሪጹ። ኣብ 1992 ክሳብ 1996 ምስ ጋንታ ክርቢት ተጻዊቱ። ብድሕሪ እዚ ድማ ምስ ኣስመራ ቢራ ኣስታት 3 ዓመታት ተጻዊቱ። ኣብ 1993፣ 1994 መምህር ኮይኑ ኣብ ቤት ትምህርቲ መባእታ ማእከላይን ደረጃ ሓድነት ኣብ ኣስመራ ሰሪሑ። ኣብ 1997 ኣብ ዩኒቨርሲቲ ኣስመራ ምዕቃብ ማይን ሓመድን ብቐዳማይ ዲግሪ ትምህርቱ ዛዚሙ፣ ብቐጥታ ድማ ናብ ታዕሊም ምስ ሻውዓይ ዙራ ናብ ሳዋ ወሪዱ። ኣብ ጨንፈር ሚኒስትሪ ምዕቃብ ማይን ሓመድን ዞባ ደቡብ ንሓደ ዓመት፣ ኣብ ቤት ጽሕፈት ሚኒስትሪ ማይን ኣካብን ኣስመራ ክፍሊ ሃብቲ ድማ ከም ክኢላ ላቦራቶሪ ምዕቃብ ሓመድ ተመዲቡ ን7 ዓመታት ከም ብሞይኡ ኣገልጊሉ። ኣብ ሚኒስትሪ ዜና እውን ከም ጋዜጠኛ ኮይኑ ንኣስታት 6 ኣዋርሕ ነጢፉ። ኣብ 2002 ካብ ጸወታ ኩዕሶ ተፋንዩ። ግራይ ከም ኣሰልጣኒ። ኣሰልጣኒ ክኸውን ዘተባብዖ ሰብ እንተነይሩ፣ ኣሰልጣኒ ዝተፈላለያ ክለባት ሓደ እዋን እውን ሃገራዊት ጋንታ ኤርትራ ዝነበረ ኣቶ ብርሃነ ረዘነ ምዃኑ ይንገር። ኣብ 2003 ድማ ከም ምክትል ኣሰልጣኒ ኮይኑ ምስ ክለብ ህንጻ ሰሪሑ። 2006 ኣብ ካልኣይ ዲቪዥን ዝነበረት ጋንታ ኣኽርያ ብምስልጣን ቀንዲ ሰልጣኒ ኮይኑ ስርሑ ቀጺሉ። ንፈለማ እዋን 4-2-3-1 ዝብል ናይ ሜላ ጸወታ ብምትእትታው ድማ ጋንታ ኣኽርያ ካብ ካልኣይ ዲቪዥን ናብ ቀዳማይ ዲቪዥን ሰጊራ ክትጻወት ኣኽኢልዋ እዩ። ብድሕሪ እዚ ኣሰልጣኒ እታ ዓባይ ጋንታ ኩዕሶ እግሪ ኮይኑ ቀይሕ ባሕሪ ኮይኑ ካብ 2008 ክሳብ 2010 ኮይኑ ሰሪሑ። ምስታ ጋንታ ኮይኑ ኣብ ዘካየዶም ጸወታታት ኣብ ውሽጢ 2 ዓመታት ኣብ ዝተኻየዱ ሸሞንተ ኣገደስቲ ጸወታታት ኩዕሶ እግሪ እቶም ሸውዓተ ብዓወት ቀይሕ ባሕሪ ተዛዚሞም። ግራይን ኢልፓን ድማ ልዕሊ ኩለን ጋንታታት በሪኾም። ግራይ ከም ኢንስትራክተር ኣብ 2006 ቅድሚ ቀንዲ ኣሰልጣኒ ጋንታታት ኩዕሶ እግሪ ኮይኑ ምስርሑ፣ ከም ወለንታዊ ቴክኒካል ኣማኻሪ ሃገራዊ ፌደሬሽን ኩዕሶ እግሪ ኮይኑ ክሰርሕ ጀሚሩ። ዝተፈላለዩ ስልጠናታት ክወስድን ክመሃርን ድማ ክኢሉ። ብዘርኣዮ ጻዕርን ስነ ምግባርን ተወሲኹ ብሉጽ ውጽኢት ድማ ክሳብ ናይ CF ኤሊት ኢንስትራክተር ኮይኑ ክሰርሕ ክኢሉ። ካብ 2010 ዓመተ ምህረት ኣትሒዙ ሓደ ካብ ላዕለዎት ኢንስትራክተራት ኣፍሪቃ ኩዕሶ እግሪ ኤርትራ ኮይኑ ምስራሕ ጀሚሩ። ቴክኒካል ዳይሬክተር ሃገራዊ ፌደሬሽን ኩዕሶ እግሪ ኤርትራ ኮይኑ ክዓዪ ጀሚሩ። ኣብ 2019 ፈደረሽን ኩዕሶ እግሪ ዓለም ፊፋ ንሃገራዊ ፈደረሽን ኩዕሶ እግሪ ቴክኒካዊ ጉዳያት ዘማኽር ሞያዊ ክቖጽር ኣብ ዝደለየሉ እዋን ጋንታታት ናይ ምስልጣን ስራሕ ደው ኣቢሉ ዝነበረ ዳንኤል ቴክኒካል ዳይሬክተር ሃገራዊ ፈደረሽን ኩዕሶ እግሪ ኮይኑ ክሰርሕ ብቑዕ ኮይኑ ብምቕራቡ እንሆ ንብርክት ዝበለ ዓመታት ከም ኢንስትራክተር ኮይኑ ይሰርሕ። ኣብ 2021 ናይ ኢንስትራክተር ደረጃ ድሕሪ ምርካቡ ኤሊት ኢንስትራክተር ኮይኑ ሓደ ካብቶም 14 ላዕለዎት ኢንስትራክተራት ኣፍሪቃ ብምዃን ድማ ስሙ ኣብ ምዕራፋት ታሪኽ ኣመዝጊቡ። ኣብ ፈደረሽን ኩዕሶ እግሪ ኤርትራ ኣብ ዘለዉ ዝተፈላለዩ ፕሮጀክትታት መሪሕ ኮይኑ ፍልጠቱን ግዜኡን ንሕብረተሰቡ ዘወፊ ኢንስትራክተር ዳንኤል ከም ዳይሬክተር ቴክኒክ ኮይኑ ኣብ ሃገራዊ ፈደረሽን ኩዕሶ እግሪ ኤርትራ ኣብ ዝሰርሓሉ ዘሎ እዋን ቀንዲ ዝነጥፈሉ ምዕባለ መደባት ኩዕሶ እግሪ ህጻናት፣ ምዕባለ መንእሰያትን ደቂ ኣንስትዮን ይከታተልን ውጥን የውጽእን፣ ከምኡ ድማ ውልዶታት ኣሰልጠንቲ የፍሪ። ዳንኤል ከም ተጻዋታይን ኣሰልጣንን ጽቡቕ ተመክሮ እዩ ዘለዎ። ምስቲ ዝተማሃሮ ኣዋሂዱ ንኣሰልጠንቲ ዝሕግዝን ዝጠቅምን ምስ እዋኑ ዝኸይድን ምዕቡል ዝበሎ ስልጠናታት ይህብን እዩ። ብመሰረት ትማል ሰሉስ 15 ሚያዝያ 2025 ፈደረሽን ኩዕሶ እግሪ ኤርትራ ወግዓዊ ናይ ፌስቡክ ገጹ ዘስፈሮ ሓበሬታ፣ ኢንስትራክተር ዳንኤል ዮሃንስ ግራይ ኣብ ብራዚል ዝተዋህበ ፍሉይ ናይ ዲፕሎማ ቴክኒክ ኣመራርሓ ፊፋ ዝምልከት ትምህርቲ ሓደ ካብቶም 26 ብደረጃ ዓለም ዝተሳተፈ ኮይኑ ብዝለዓለ ነጥቢ ትምህርቱ ከም ዝፈጸመ ይሕበር። እንቋዕ ሓጎሰካ መምህር ዳንኤል። ኢንስትራክተር ዳንኤል ዮሃንስ ግራይ በዓል ሓዳርን ኣቦ ቆልዑን እዩ። በዓልቲ ቤቱ ኢንጂነር ሳራ ኣብርሃለይ ድማ ኣብ ድሕሪ እዚ ኩሉ ዓወታቱ ዘላ ንፍዕቲ መጻምድቲ ምዃና ይንገር። ግራይ ዓንዲ ሕቖ ኩዕሶ እግሪ ኤርትራ እዩ። ኣብ ኤርትራ ከም ግራይ ዝኣመሰሉ ብዙሓት ጻዕረኛታት መንእሰያት ኣለዉ እዮም። ጽባሕ ንሕብረተሰቦምን ሃገሮምን ከም ዝጠቕሙ ድማ ኣየማትእን። ዕድል እንተተረኺቡ መንእሰይ ኤርትራ ብዙሕ ክሰርሕ ይኽእል እዩ። ኩዕሶ እግሪ ኤርትራ ድማ ካብ ዓቕምን ብቕዓትን ዘይብሎም ሰባት ተለቒቑ ኣብ ኢድ ሞያውያን እንተኣትዩ ትንሳኤ ኩዕሶ እግሪ ኤርትራ ዘይቀላጠፈሉ ምኽንያት ኣይህሉን። ኣብዚ ሕጂ እዋን ፈደረሽን ኩዕሶ እግሪ ኤርትራ ብመንእሰይ ጳውሎስ ወልደሃይማኖት እናተመርሐ ካብ ኢንስትራክተር ዳንኤል ዮሃንስ ምኽሪ እናተቐበለ ድሕሪ 2010 ዓመተ ምህረት ናብ ዝሓሸ ገጽ ይእንፍት ምህላዉ ምድናቕ ዝግባእ እኳ እንተኾነ፣ ገና ኣብ ምጅማርን ብኽልተ እግሩ ባይታ ብምሓዝን ምህላዉ ግን ክሓብኦ ኣይደልን። ምንጪ ግሓኤ፣ ውልቀ ሰብ ንዳንኤል ዝፈልጦን ENFF ፌስቡክ፣ መምህር ዮሴፍ ወርቀ፣ ሽወደን።